መስትያት ቤትና። ዝሓለፈ ዓርቢ ንግሆ ነፋሪት ሪያን ኤር ካብ ተሰሎንቄ ግሪኽ ናብ መሚንገን ንምብራር ድሕሪ ምልዓላ ነዊሕ ከይጸንሐት ኣብ ኣየር እንከላ መስኮት ተሰይሩ ስለ ዝወደቐ ኣብ ጥቓ እቲ መስኮት ዝነበረ ወዲ 61 ዓመት ተሳፋሪ በቲ ሓያል ንፋስ ተሳሒቡ ንኽጸድፍ ቁሩብ ምስ ተረፎ በዓልቲ ቤቱ ንደቓይቕ ኣእጋሩ ስሒባ ኣብታ ነፋሪት ንኽጸንሕ ሓጊዛቶ። ጽቡቕ ዕድል ኮይኑ ነቲ ተሳፋሪ ንፋስ መንጢሉ ኣይወሰዶን። ነፋሪት ኣብ ክንዲ ናብ ጀርመን ናብቲ ዝተበገሰትሉ ተመሊሳ ብሰላም ዓሊባ። ሓደጋ ዝበጽሖ ውልቀ ሰብ እውን ናብ ሕክምና ተወሲዱ ክንክን ተኻይድሉ። መቸም ናይ ነፈርቲ ሓደጋ ዘየላቡን ኣዝዩ ኣሰቃቕን ከም ዝኾነ ኣይዝንጋዕን። ገለ ሰባት ብኽቱር ፍርሒ ብነፈርቲ ክሳብ ምጋሽ ደው ዘበሉ ኣለዉ። ይኹን እምበር ኣብ ዓለምና ካብ ዘለዉ ናይ መጓዓዝያ ኣማራጺታት እቲ ብነፈርቲ ዝካየድ ጉዕዞ ብውሕስነቱ ዝዳረጎ የብሉን። ክቡራት ተኸታተልትና፣ ሓደ ሓደ እዋን መዓልትኻ እንተዘይተወዲኡ ካብ ዝኾነ ዓይነት ሓደጋ ንስክላ ክትድሕን ትኽእል ኢኻ። ንሎሚ ቀሪብናልኩም ዘለና መደብ ምስ ሰማዕኩም እውን ብሓቂ ኣብ ሓሳብና ክትርዕሙ ኢኹም። ዝቕጽል መደብ ድሕሪ እዛ ሓጻር መሰጋገሪት መሳርሕተይ ክተቕርቦ እያ። ሰናይ ምክትታል። ጁልያነ ኣብ ፔሩ ዝተወልደት ጀርመናዊት ኮይና ብዕለት 24 ታሕሳስ 1971 ድሮ በዓል ልደት ካብ ከተማ ሊማ ምስ ወላዲታ ናብ ሓንቲ ፑካልፓ ዝተባህለት ኣብ ምብራቓዊ ሸነኽ ፔሩ ትርከብ ከተማ ንምብራር ኣብ መዓርፎ ነፈርቲ ሊማ ነይረን። እታ ዝጽበያ ዝነበራ ነፋሪት 7 ሰዓታት ዶንግያ ስለ ዝነበረት ጁልያነን ወላዲታን ሕጉሳት ኣይነበራን። ካልኦት ምስአን ክሳፈሩ ዝተዳለዉ ገያሾ እውን ብምኽንያት በዓል ልደት ምስ መቕርቦም ከተሓዋውሱ ተሃዊኾም ነይሮም። ነፋሪት ናብ ሰማይ ምስ ወጸት ከቢድ ነጎዳ፣ በርቂ፣ ማይን ንፋስን ከጨናንቓ ጀመረ። ኣደ ጁልያነ በቲ ዘጋጠመ ፍርሒ እኳ እንተተሰምዓ፣ ጁልያነ ግን ብነፋሪት ምብራር ስለ እትፈቱ ሕጉስቲ ነበረት። ድሕሪ 10 ናይ በረራ ደቓይቕ ግን ገለ ነገር ጽቡቕ ከም ዘየለ እናበርሀ መጸ። እታ ነፋሪት ኣብ ጸሊም ደበና ኣትያ ብንፋስ ንላዕልን ንታሕትን ክትነጥር ጀመረት። ኣብ ላዕሊ ተዓጽዮም ዝነበሩ ንኣሽቱ ሳንጣታት ናብ ኣራእስ ገያሾ ክወድቁ ተራእዩ። ኣብቶም ሳንጣታት ዝነበሩ ናይ በዓል ልደት ህያባትን ዕምበባታትን ፋሕፋሕ በሉ። ብመስኮት እታ ነፋሪት ብርቱዕ በርቂ ምስ ተራእየ፣ ጁልያነ ንፈለማ እዋን ፍርሒ ተሰምዓ። ንኣእዳው ወላዲታ እውን ጨቢጣ ሓዘተን። ኣብ መንጎ ጁልያነን ኣዲኣን ዝኾነ ዝርርብ ኣይነበረን። ካልኦት ተሳፈርቲ ገሊኦም ይነብዑ፣ ገሊኦም ከኣ የእውዩ ነይሮም። ብኸምዚ ኣጨናቒ ኩነታት ድሕሪ ገለ 10 ደቓይቕ ብወገን ጸጋም ናይታ ነፋሪት ኣብ ከባቢ ሞተር ብርቱዕ ብርሃን ዝመስል ነገር ተራእየ። ወላዲት ጁልያነ ነገር ኣብቂዑ፣ ኩሉ ነገር ተወዲኡ ዝብል ቃል ካብ ልሳና ኣውጸት። እዚ ቃል እዚ ጁልያነ ካብ ወላዲታ ንመወዳእታ እዋን ዘውጻቶ ቃል እዩ ነይሩ። ብድሕሪ እዚ እታ ነፋሪት ንታሕቲ ገጻ ክትንቆት ጀመረት። ሰባት ብዓውታ ኡይ ይብሉ ነይሮም። ኣብታ ነፋሪት ብርቱዕ ድምጺ ነይሩ። ጸኒሑ ግን ኩሉ ዝነበረ ድምጽታት ጠፊኡ ጸጥ በለ። ጁልያነ ነብሳ ካብታ ነፋሪት ወጺኣ ግን ከኣ ኣብ ዝነበረቶ ወንበር ተዓጢቓ ኮፍ ኢላ ረኸበታ። ትሰምዖ ዝነበረት ድምጺ ናይቲ ብቐስታ ዝነፍስ ዝነበረ ንፋስ ጥራሕ እዩ። ኣካላ ብናይ ሓደ ጫካ ኣቑጽልቲ ተኸዲኑ ረኣየቶ። ጸኒሓ ግን ሃለዋታ ኣጥፍአት። ዝኾነ ነገር እውን ክትዝክር ኣይከኣለትን። ንጽባሒቱ ኣጸቢቓ ምስ ነቕሐት ግን እታ ነፋሪት ከም ዝተሓምሸሸት፣ ንሳ ኸኣ ካብቲ ሓደጋ ከም ዝወጸት ኣስተውዓለት። ስም ወላዲታ ብዓውታ ጸውዐት። ንጻውዒታ ግን እቲ ኣብ ቅድሚኣ ዝነበረ ናይ ኣማዞን ጫካ እምበር ወላዲታ ስለ ዘይነበረት መልሲ ኣይረኸበትን። በይና ከም ዘላ ዝተረድኣ ጁልያነ ቀልጢፋ ብሕታውነት ኣጥቅዓ። ቅድሚ እቲ ሓደጋ ምግጣሙ ምስ ስድራኣ ኣብ ሓደ ኣብ ጥቓ እቲ ዝነበረቶ ቦታ ዝርከብ ናይ ምርምር ነቑጣ ንሓደ ዓመትን መንፈቕን ተቐሚጣ ስለ ዝነበረት ኣብ ጫካ ከመይ ከም ዝንበር ተመኩሮ ወሲዳ ነይራ። ንሳ ትብል ናይ ኣማዞን ጫካ ከምቲ ብዙሓት ብቐጠልያ ዝተሸፈነ ገሃነመ እሳት ዘይኮነስ ወዲ ሰብ ክነብሮ ዝኽእል ቦታ እዩ። ነታ ዝወደቐት ነፋሪት ዝደልያ ካልኦት ነፈርቲ ብልዕሊኣ ክዝንብያ ትሰምዐን ነይራ። እቲ ቦታ ህልም ዝበለ ጫካ ስለ ዝኾነ ግን ክትርእየን ኣይከኣለትን። ኣብ እዋን መገሻ ሓጺር ጎናን ጻዕዳ ሰንደል ጫማን እያ ወድያ ነይራ። ድሕሪ እቲ ሓደጋ ሓንቲ ጫማ ናይ እግራ ምስኣ ኣይነበረትን። ካብ ሓጺር ርሕቀት ንምርኣይ ዝሕግዛ መነጽር እውን በቲ ሓደጋ ምኽንያት ጠፊኡ እዩ። ስለዚ በታ ምስኣ ዝነበረት ሓንቲ ጫማ ኣቢላ ኣብ ቅድሚኣ እንታይ ከም ዘሎ ንምፍታሽ ትጥቀመላ ነይራ። ኣብቲ ቦታ ኣትማን ኣለዉ። ዕድል ክትገብር ግን እቶም ኣትማን ኣይረኸብዋን ወይ ንሳ ኣይረኣየቶምን። ኣብ ቅድሚኣ ሓደ ሓደገኛ ዘይኮነ ሩባ ስለ ዝረኸበት ነቲ ማይ ተኸቲላ ክትጓዓዝ ጀመረት። ኣብ ኣእዳዋን ኣብ ብርካን መጉዳእቲ ከም ዝነበርዋ ርእያ እኳ እንተነበረት ክትንቀሳቐስን ክትጓዓዝን ግን ትኽእል ነይራ። ሩባታት ብዙሕ ግዜ ናብ ደቂ ሰባት ዝነበርዎ ቦታ ስለ ዝመርሑ ንሳ እውን ናብኡ ወገን እያ ክትምርሽ ወሲና። ካብታ ዝተሓምሸሸት ነፋሪት ዝወደቐ ሓደ ብሽኮቲ ዝመልአ ቦርሳ ምስ ረኸበት ሓይሊ ክኾና ንኹሉ በሊዓ ወደኣቶ። ደሓር ግን ጥሜት ከየጥቅዓ ኣመና ፍርሒ ነይርዋ። ምኽንያቱ ኣብቲ ህልም ዝበለ ጫካ ዝብላዕ ክትረክብ ከም ዘይትኽእል ርዱእ እዩ። እቲ ከባቢ ኣዝዩ ሙቐት ዘለዎ ኮይኑ ብኣንጻሩ ኸኣ ጥልቁ እዩ። ኣብ መዓልቲ ብተደጋጋሚ እዩ ዝዘንብ። እቲ ሕማቕ ነገሩ ኣብ እዋን ለይቲ ቆራር እዩ። ጁልያነ ለቢሳቶ ዝነበረት ጨርቂ ኸኣ ኣዝዩ ሓጺር ጎና እዩ። ስለዚ ለይቲ ብቑሪ እናተገርፈት፣ ቀትሪ ብሙቐት እናተለብለበት፣ ከምኡ እውን ብማይ እናተቐጥቀጠት ተሕልፎ ነይራ። ኣብ መበል ራብዓይ መዓልቲ ዝጨነወ ሬሳ ዝበልዓ ንኣሞራ ዝመስል ኣዕዋፍ ምስ ረኣየት፣ ኣብ ከባቢየይ ሬሳታት ኣለዉ ማለት እዩ ብምባል ብፍርሒ ተዋሓጠት። ናብ ሓደ ጸግዒ ቁሊሕ ምስ በለት ከኣ ናይ ሰለስተ ገያሾ ሬሳ ተመልከተት። ኣብ ህይወታ ንፈለማ እዋን ሬሳ ስለ ዝተዓዘበት ሰውነታ ብራዕዲ ምንቅስቓስ ደው ኣበለ። ካብቶም ሰለስተ ዝረኣየቶም ሬሳታት ምናልባት ናይ ወላዲታ ሬሳ ክኸውን ከም ዝኽእል ስለ ዝጠርጠረት በቲ ሒዛቶ ዝነበረት ዕንጨይቲ ነቶም ሬሳታት ብምግምጣል ረኣየቶም። ካብቶም ሬሳታት ሓንቲ ጓል ኣንስተይቲ እያ ነይራ። እታ መዋቲት ኣጽፋራ ኣዝማልቶ ተቐቢኦም ስለ ዝነበሩ ግን ናይ ወላዲታ ሬሳ ከም ዘይኮነ ኣረጋጊጻ። ምኽንያቱ ኣደ ጁልያነ ፈጺማ ኣዝማልቶ ተለኺያ ኣይትፈልጥን እያ። ኣብ መበል 10ይ መዓልቲ ደው ክትብል ዓቕሚ ሰኣነት። ነቲ ሩባ ተኸቲላ ምኻድ እውን ኣይከኣለትን። ጽምዋ ክትጻወር ኣይከኣለትን። ኣብ መበል 11 መዓልቲ ጁልያነ ሓንቲ ንእሽተይ ደቂ ሰባት ዝነበርዋ ጎጆ ረኸበት። ናይ ዕንጨይቲ ሰራሕተኛታት እዮም። ንሳቶም ነዛ ብኸቢድ ቆሲላ ዝነበረት ጓል 17 ዓመት መንእሰይ ምስ ረኣዩ ኣመና ተገረሙን ሰንበዱን። ቀልጢፎም ከኣ ብንእሽተይ ጃልባ ናብ ሓንቲ ገጠር ኣብጽሕዋ። ጸኒሓ ናብ ሕክምና ብምኻድ እውን ግቡእ ክንክን ረኸበት። እታ ብምኽንያት በዓል ልደት ምስ ኣዲኣ ናብ ወላዲኣ ትገይሽ ዝነበረት ጁልያነ ሕማቕ ኣጋጣሚ ኮይኑ ዕጫኣ ከም ካልእ ክኸውን ክኢሉ። ጁልያነ ድሕሪ ሕክምና ናብ ጀርመን ተመሊሳ ትምህርታ ተኸታተለት። ናብ ዩኒቨርሲቲ ብምእታው እውን ባዮሎጂ ኣጽንዐት። ኣብ ምርምር እንስሳታት እናዓየየት ከኣ ኣገልገለት። ንሞያ ስድራ ቤታ ብምሓዝ ብዘጋጠማ ሓደጋ ከይተዓንቀፈት ናብቲ ሕማቕ ዝረኸበትሉ ጫካታት ኣማዞን ከይተረፈ እናኸደት ናይ ምርምር ስራሓ ተካይድ ነይራ። ብዙሓት ስሙያት ማዕከናት ዜና ዓለምና ብታሪኻ ስለ ዝተመሰጣ ብዙሕ ቃለ መሕትታት ኣካየዳላ። ጁልያነ ድሕሪ ዘጋጠማ ሓደጋ ገለ ዓመታት ጸኒሓ ብዛዕባ እቲ ንዓለም ዘገረመ ታሪኻ ሓደ መጽሓፍ ብምጽሓፍ ንኣንበብቲ ኣበርኪታ። ንሳ ካብ 92 ተሳፈርትን ሰራሕተኛታትን እታ ነፋሪት ንበይና ዝደሓነት ሰብ እያ። በቲ ናይ ነፋሪት ሓደጋ 91 ሰባት ህይወቶም ስኢኖም። ከምዚ ዝበለ ዕድልን ኣጋጣምን ኣዝዩ ሳሕቲ ዘጋጥም ተርእዮ እዩ። ጁልያነ ድሕሪ እዚ ኩሉ ህይወታ ኣብ ጀርመን ክኸውን እያ ወሲና። ኣብ ከባቢ ከተማ ሙኒኽ። ካብ ማዕከናት ዜና ርሕቕ ኢላ ህዱእ ናብራ ክትነብር ዝወሰነት ጁልያነ ኣዝያ ሓያልን ጽንዕትን ሰበይቲ ከም ዝኾነት ይንገረላ። እዚ ዛንታ እዚ መብዛሕትና ነዚ መደብ እንከታተል ዘለና ከይተወለድና እንከለና ዝተፈጸመ ታሪኽ እዩ። ጁልያነ ኣብ 1954 እያ ተወሊዳ። ሎሚ ጓል 72 ዓመት ኮይና ኣላ ማለት እዩ። ንበሪ ዝበላ ትንፋስ ፈጺማ ብዝኾነ ኣጋጣሚ ክትጠፍእ ኣይትኽእልን። ጥፍእ ዝበላ እንተኾይና ግን ብንእሽተይ ተዓንቂፋ ትሓልፍ። ዕጫ ወዲ ሰብ እንታይ ከም ዝኾነ ኣይፍለጥን እዩ። ጁልያነን ወላዲታን ኣብ ሓንቲ ነፋሪት ጎኒ ንጎኒ እየን ኮፍ ኢለን ነይረን። ክሳብ ሓደጋ ዝፍጸም ከኣ ኢድ ንኢድ ተተሓሒዘን ነይረን። ኮይኑ ግን ጁልያነ ብህይወት ኣላ፣ ወላዲታ ግን ብቕጽበት ህይወታ ስኢና። ክቡራት ተኸታተልትና፣ ንሎሚ ዝበልናዮ መደብ ኣብዚ ክንዛዝም ኢና። ኣብ ቀጻሊ ብተመሳሳሊ ካልእ ኣርእስቲ ሒዝና ክንምለሰኩም ኢና። ሰሰናዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።